ይኣክል፣ ይኣክል ስቓይና። ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ሎማዓንቲ እውን ጉዳይ ሊብያ መሕዘኒ ዝኾነ ጉዳይ ወፂኡ ኣሎ፣ ክንሪኦ ኢና። ካልኦት እውን ቪድዮታት ኣለውኒ። ኣሕዋትና ካብ ሊብያ የእውዩ ኣለዉ። ድሕሪ እዚ 9 መዓልቲ ናይ ጾም ረመዳን ምውድኡ ኣብዚ ንዘለዉ ኩሎም ቅተልዎም በልዎም። እዞም ረሻይዳ ሒዞምኒ ኢና ከዓኒ ብዙሕ ግፍዕታት ተሃሪመ ኩሉ በቃ ክሳብ ክጋሰሱና ሓሲቦም ክጋሰሱና ከዓ ኢለ እቲ ኢደይ መሃረምቲ ኣለኒ፣ ሕቆይ እውን ሓዊ ነዲደ ኣለኹ፣ ጨጉረይ እውን ሓዊ ነዲዶምኒ። ኣታ ፈጣሪ ስደቱ ኣኽሎ ጸገም ተሩ ክኢልዎ ኣሎ። ሓደ ካብቶም ኣብ ሊብያ ዘለዉ ኣሕዋትኩም እየ። ኣብ ሊብያ ዘሎ ኩነታት ኣዝዩ ኣስካሕካሕን ዘሕዝንን እዩ ኮይኑ ዘሎ። ሊብያውያን ብዘይ ርህራሀ ይቐትሉናን የሳድዱናን ኣለዉ። ክንደይ ኣሕዋትናን ኣሓትናን ኣብ ቅድሚ ዓይንና ቆሲሎምን ተቐቲሎምን። በቃ ኣብ ጸልማት ኢና ዘለና። አንዱ ጊዜ አልፎትና ነገ እንደ ዛሬ ገና ምድሩ ከሰም ሽምኩምን ስእልኩምን ኣውፂና ሸየጥቲ ባሕሪ ኢለ ተረዲኻኒ ኣባኻትኩም ህይወት ይኸውን። እዚ ምድላው እዚ ተተመችኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ። ሰናይ ምክትታል። ኣታ ፈጣሪ ስደቱ ኣኽሎ ጸገም ተሩ ክኢልዎ ኣሎ። ምሳሕ በሊዑ ከይተደረረ ብናብራ ሕሰም ክማረረ። ኣሕዋት፣ እስኪ ሕዚ ከም መጀመሪ ክኾነና ጉዳይ ሊብያ እናኸረረ እዩ ዝርከብ። ከምኡ እውን እቶም ኣዘዝቲ ሰራዊት ናይ ሊብያ እዞም ስደተኛታት ኣብ ውሽጢ ሓፂር መዓልትታት ተዘይተቐቲሎም ምንም መፍትሒ ክንረክብ ኣይንኽእልን ዝብል ትእዛዝ ኣመሓላሊፎም ኣለዉ። እስኪ ንርኣዮ። ብራዘር፣ ሊቢያ ላይ መግባት እንዳለ ሁሉ መታሰር አለ። ይህን ተመልከት። ምን ያስጨንቃል? ምን ያስጨንቃል? የዛሬን እንጂ የነገን እስኪ ማን ያውቃል? እስኪ ማን ያውቃል? ሰላም ኩላትኩም ክቡራት ተኸታተልቲ መደብ ተፈታዊ ቶክ ሾው። ሕጂ መፅእ ዘለኹ ሓደ ፍሉይ እዩ። ንሱ ከዓ ኣሕዋትና ካብ ሊብያ የእውዩ ኣለዉ። ቪድዮ ክሰደልኩም እየ። መጀመርያ ዝሰደልኩም ቪድዮ ብዓረብ ዝተዛረባ መራሒ ኣብ ሊብያ ዘሎ ካብቶም ከም ፕረዚደንት ወይ ከም መራሒ ዝረአ ኣብ ሊብያ ማለት እዩ። እንታይ ኢልዎም? ድሕሪ እዚ 9 መዓልቲ ናይ ጾም ረመዳን ምውድኡ ኣብዚ ንዘለዉ ኩሎም ቅተልዎም በልዎም። ከምኡ ከይገበርኩሞ ካብዚ ዓዲ ኣይወፁን እዮም ክብል ናይ ቅተልዎም፣ ናይ ሕረድዎም፣ ናይ በልዎም ትእዛዝ ኣሕሊፉ ኣሎ ማለት እዩ። ኣዝዩ ኣሰቃቂ ዝኾነ መልእኽቲ እዩ። እዚ ከዓ ብኣእላፍ ኣሕዋት ትሰምዕዎ ኣለኹም ዲኹም? እዚ ነገር እዚ ናብ ምንታይ ይበፅሕ ከም ዘሎ? ቅድሚ ሕዚ ምቕታል ኣይተቋረፀን። ብርግፅ ግን እቲ ቅድሚ ሕዚ ዝነበረ ኦፊሻል ብኣዘዝቲ ሰራዊት ወይ ከዓ ሓለፍቲ መንግስቲ ዘይኮነሲ ብኻልኦት ዘይሕጋውያን ሰባት እዩ ነይሩ። ሕዚ ግን ከም ትርእይዎ ዘለኹም ብቶም ኦፊሻል ዝኾነ ብዞም መራሕቲ ማለት እዩ፣ ናይቲ ዓዲ መራሕቲ ዘለዉ ሰባት እዩ ተመሓላሊፉ ዘሎ። ብጣዕሚ ዘሕዝን። እስኪ ነወዳእዮ ድሓን። ሸሓት ሸር ተባሂሉ ኣሎ። ብሓፂሩ ልዕሊ ሚልዮን ሰብ ርእይዎ ኣሎ። ኣብ ገዛ ቲክቶክ ምናልባት ሕልፍ ክትብሉ ረኺብኩሞ ክትኮኑ ትኽእሉ ኢኹም። ህዝቢ ሊብያ ሰሚዑ ኣሎ ማለት ብሓፂሩ። ሓደ መራሒ ዝኣክል እንድሕር ደኣ ቅተልዎም በልዎም ኢሉ ትእዛዝ ኣሕሊፉ፣ እቲ ታሕቲ ዘሎ ህዝቢ ከዓ ንሕስያ ከም ዘይህልዎ ርዱእ ነገር እዩ ማለት እዩ። ብዘይ ትእዛዝ ከማን ክንደይ ሰባት ቅድሚ ሕጂ ተቐቲሎም እዮም፣ ክንደይ ግዳይ ኮይኖም ኣብ ሊብያ። ትኽክል እዩ። ኣብ ሰልጠነ ሓውና ዝብሎ ዘሎ ኣሕዋት፣ ኩላትና ብዝኸኣልናዮ መጠን ኣብ ሰዓት እዙይ ጥንክር ዝበለ ድምፅና ክነስምዕ ተዘይክኢልና፣ እቶም ኣብኡ ዘለዉ ኣሕዋትና ንስእነሉ ግዜ ቀረባ ክኸውን እዩ ኣሕዋት። እዚ ነገር እዚ ክብለኩም ከለኹ ከዓ ብጣዕሚ እናሓዘንኩ እየ፣ ደስ ኢሉኒ ዘይኮነ ብጣዕሚ እናሓዘንኩ። ኩላትና ብዝኸኣልናዮ መጠን ዓሻራና፣ ናይ ድምፂ ዓሻራ ነዕርፍ እየ ክብለኩም ዝደሊ ኣሕዋት። ኣቱም ኣብ ደገ ዘለኹም ሰባት ከዓ፣ ኣቱም ናይ ኮሚኒቲ ወኪልኩም ትሳተፉ ትኽእሉ ሰባት እውን ብኡ ልክዕ በቃ ንኣሕዋትኩም መስዋእቲ ከፊልኩም፣ ግዜኹም መስዋእቲ ገይርኩም ድምፂ ተትኾንዎም እየ ክብለኩም ዝደሊ። እስኪ ሓንቲ ሓፍትና ካብኡ እንታይ ከም ዝገጠማ፣ ራሻይዳ ዓሚፆም ንገለ ትብለና ኣላ። እስኪ እንታይ ከም ዝገጠማ ካብ ኣንደበታ ንስማዕ እዩ። ኣብ ኤርትራ ኣብ ሱዳን እናኣተኹ ከለኹ ከዓ ሒዞም እዚኦም ረሻይዳ ሒዞምኒ። ካብኡ ሽዑ ኣብ 2 ሰሙን ኣብ በረኻ ኮፍ ኣቢሎምኒ። ድሕሪ 2 ሰሙን ከዓ ድሓር ኣብ ሲና ኣምፂኦም። ኣብ ሲና ከዓኒ ብዙሕ ግፍዕታት ተሃሪመ ኩሉ በቃ ክሳብ ክጋሰሱና ሓሲቦም ክጋሰሱና ከዓ ኢለ ገዲፎምኒ። ካብኡ ድሓር ማህረምቲ ኢደይ ማህረምቲ ኣለኒ፣ ሕቆይ እውን ሓዊ ነዲደ ኣለኹ፣ ጨጉረይ እውን ሓዊ ነዲዶምኒ። ካብኡ ብድሕሪኡ ኣብኡ ብዙሕ ክስታይ የርእዩኒ ነይሮም፣ ማህረምቲ ነይሩ ብዙሕ በቃ ብጣዕሚ ህይወት ብጣዕሚ ሕማቕ ነይሩ። ኣብኡ እዚ ገይሮም ካብኡ ድሓረይ ብጣዕሚ ሕማቕ ህይወት ልዕሊ ዝሞተ ሕማቕ ግፍዒ ዘሎ በቃ ሕማቕ ግፍዒ። ኣለና። ማረምቲ ከኣ ብዘይ ዕረፍቲ ንህረም ነይርና። ዕረፍቲ ዘይብሉ ማይ ጽምኢ ኣሎ፣ ጥሜት ኣሎ። ኩሉ በቃ ክንደይ ከማነይ ካባና ምሳና ዝነበራ ኣዋልድ ኣለዋ ዝሞታ፣ ሞት እውን ኣሎ፣ ሞት እውን ኣሎ። ክልተ ኣለዋ ካባና ዝሞታ ማለት እዩ። ሓደ ካብ ኣሕዋት፣ ከም ዝሰምዕዎ ዘለኹም እዩ። እቲ ናይ ቅድሚ ሕዚ ዘጋፍዕዎም ዝነበሩ ግፍዒ ከይኣኽሎም፣ እቲ ስቃይ፣ እቲ ሓሳረ መከራ ከይኣኽሎም፣ ሕዚ ኸዓ ቅተልዎም ዝብል መደብ ተመሓላሊፉማ ኸዓ እንታይ ክፍጠር ከም ዝኽእል፣ ከመይ ክኸውን ከም ዝኽእል ምግማቱ ጸጋሚ ይኾነኩምን ኣሕዋት። እና ብዝኸኣልናዮ ድምፅና ነስምዕ ኣሕዋት። ኣብ ሰዓት እዚ ተዘይተላዒልና፣ ኣለኹም ተዘይልናዮም፣ ኣብ ዝኾነ ይኹን ግዜ ምስኦም የለናን፣ ንሳቶም እውን ምሳና የለውን። እቲ ግዜ ብጣዕሚ እናኸረረ ዝኸይድ ዘሎ፣ እናኸፈ እዩ ከይዱ ዘሎ ኣሕዋት። እስኪ ደሓን ንስማዕ፣ ሕዚ እውን ካብ ሊብያ ንስማዕ። እቶም ኣብ ሊብያ ዘለዉ ኣሕዋትኩም እየ። ኣብ ሊብያ ዘሎ ኩነታት ኣዝዩ ኣስካሕካሕን ዘሕዝንን እዩ ኮይኑ ዘሎ። ሊብያውያን ብዘይ ርህራሀ ይቐትሉናን የሳድዱናን ኣለዉ። ክንደይ ኣሕዋትናን ኣሓትናን ኣብ ቅድሚ ዓይንና ቆሲሎምን ተቐቲሎምን። በቃ ኣብ ጸልማት ኢና ዘለና። ስለዚ ኣሕዋት በጃኹም ድምፂ ኩኑና። ኣብ ውሑስ ቦታ ስለ ዘለኹም ሓይልን ዓቕምን ኣለኩም። በጃኹም ስቓይና ንመላእ ዓለም ኣስምዑ። እዚ ግፍዒ ደው ክብልን ሰላምን ውሕስነትን ክረጋገጸልናን ጻዕሩ። ስለ ትገብሩልና ደገፍ የመስግን። ኣታ ፈጣሪ ስደቱ ኣኽሎ፣ ጸገም ተሩ ኪኢሉ ኣሎ። ምሳዕ በሊዑ ከይተደረረ፣ ብናብራ ሕሰም ከይማረረ፣ ህይወት ዘሕልፎ እናመስገነ፣ ሰብ እንከለዎ ሰብ ድሳነ። ሽምኩምን ኣሕዋት፣ ከምዚ ንሪኦም ዘለና ድምፅና ክነስምዕ ተዘይኽኢልና ከቢድ እዩ። እዚ ዝፍጠር ዘሎ ነገር ብጣዕሚ ከቢድ፣ ብቓላት፣ ብኣፍካ፣ ብኣንደበትካ ንክትገልፆ ብጣዕሚ ዘሰቅቕ ዝኸብድ ነገራት እዩ። እና ኩላትና ኣብዛ ዓለም ዘለና ሰባት፣ ኣብቲ ውሑስ ቦታ ዘለና እና ነቶም ክሰምዑ ዝኽእሉ ኣካላት፣ ነቶም ብዙሓት ዓይነት ፅዕንቶ ክፈጥሩ ዝኽእሉ ሰባት፣ ድርጅታት፣ ካልኦት ዓይነት ውዳበታት ክህልዉ ይኽእሉ እዮም። ንዓቶም ብዝኸኣልናዮ መጠን ክነስምዖም ተዘይኽኢልና፣ ድምፅና ክነስምዕ ተዘይኽኢልና፣ እቲ ነገር ትርእይዎ ኣለኹም ኢኹም። ኩሉ ነገር እናኸደ፣ እናኸበደ፣ እናፀበበ ናብ መዋጥር እናኣተወ እዮም ዝኸዱ ዘለዉ ኣሕዋትና። እና ብዝኸኣልናዮ መጠን በቲ ተጀሚሩ ዘሎ ንቐፅል ክብለኩም ዝደሊ ተጋሩ ኤርትራውያን፣ ከምኡውን ካልኦት ብሄራት፣ ካልኦት ዓድታት፣ ኩላትና ብሓደ ድምፂ፣ ድምፂ ንኹኖም ክብለኩም ይደሊ ኣሕዋት። እስኪ ንቐፅል። ሕዚ ኸዓ መሓሪ ንጉጅለ ዓዲ ቀይሕ የፈራርሕ ኣሎ ዝብል ፅሑፍ ርኢ ኣለኹ። እስኪ ንመን እዩ መሓሪ፣ ንመን እዩ ዘፈራርሖ ዘሎ? ንበዓል ውፉይን ንበዓል ሰልጠነን እዩ። እስኪ እንታይ ከም ዝብል ንስምዓዮ። ስእልኹምን ኣውፂና፣ እቲ ባሕሪ ኢለ ተረዲኻኒ፣ ኣባኻትኩም ህይወተይ ክኸውን። በቃ፣ በቃ፣ ብምንም ዓይነት ተኣምር ኣብ ውሽጢ ሃገር ዘሎ ካባን ንኽፈልጠኩም፣ እዚኦም እዮም እቶም ሸየጥቲ። ዓሰብ ምስ ዓብይ ኮይኖም ሸይጦም ዝመፁ። ዘይወከልናዮም ወከልቲ ኢሎም ዝኸዱ። ኣባልና ካይኮኑ ኣባላት ኢሎም ዝኸዱ ኢልና ከነውፃኩም ኢና። ስለዚ መልሲ እንደሊ ኣለና። እዚኣ መልሲ እዚኣ ክልተ መዓልቲ ሂበኩም ኣለኹ። ተዘይኮኑ ግን ነብስኻ ኣይትብል። ብጣዕሚ ከቢድ። እንታይ ዓይነት መፈራርሒ እዩ እዚ ነገር እዚ ከዓ ኣይፈልጥን ኣነ። ግን ናብ ምንታይ ኢና ንምራሕ ኣለና ኣሕዋት? እንታይ እዩ ናይ ባሕሪ ምሸት ገለመለ ገለመለ ተዋግዑ? እንታይ እዩ ዝፍጠር ኣሎ? እዞም ሰባት እዚኦም ዓዲ ባሕሪ ገላ ክሸጡ ይኽእሉ ኢልኩም ትሓስቡ ባዕልኩም? እንደ ባዕልኩም ኢኹም ከምዚ መልሲ። ግን እስኪ ደሓን ንቐፅል። መሓሪ፣ ናብ መሓሪ ዘረባ ሰሚዕና ኣለና። ደሓን ንቐፅል። ኣቱም ሰባት፣ እሺ። ኣነ እዚ ሃብታም ሰብ ክላለ ደልየ ኣለኹ። ብጣዕሚ ሃብታም። ካብ ስትረስ ዘናግፈኒ፣ ደንበሳ ገይሩ ፍሽኽ ዘብለኒ ሰብሲ ሃብታም ሰብ ደልየ ኣለኹ። ኣንቱም ሃፋትም ኣሕዋትና፣ ነዚ ሰብ እዚ እሞ ዘይትላለይዎ፣ ብኣንበሳ ገለ መለ ጌርኩም ፍሽኽ ዘይተብልዎ። ብኣንበሳ ገይሩ ፍሽኽ ዘብለኒ እኮ እዩ ዝብል ዘሎ። ኣንበሳ ፍሽኽ ዘብሎ እንተኾይኑ ሲ፣ ዋይ፣ መዓት ሃፋትም ኣሕዋትና እኒኦኹም፣ ኣይትጨክኑ። ነዚ ሰብ እዚ ምዃን ስኢንኩም፣ ፕሊዝ። ኧረ በይዛኹም። 20 ኣንበሳ፣ 30 ኣንበሳ ዝሰድድ መን እዩ እዚ? ሸይጣን ጥራይ ይኸውን። ሸይጣን ጥራይ። እዞም 20 30 ሰዱ ከማን ይገርመኒ እኮ እዩ። ሓስብ እኮ እዩ። ግን እዚ ገለ ሲስተም ኣሎ። ንገሩና እቲ ሲስተም። ኣሕዋት፣ እዚ ሲስተም እዚ ንገሩና በይዛኹም። እዚ 20 30 ኣንበሳ ዘርክብ ሲስተም ሲ ንገርዎ፣ ነዚ ሰብ እዚ ንገርዎ በይዛኹም። ፍሽኽ እንደብልዎ፣ ኣንበሳታት ገለ እናሰደድኩም ፍሽኽ ዘይተብልዎ። ኣቱም ኣሕዋት እንታይ ገበረኩም? አንድ አይነት ፒጃማ ነው የለበስ ደግሞ። ያላ በሉ። አንዷ ፍየል፣ አንዷ በግ። ኦኬ? አንዷ ፍየል፣ አንዷ ትሰምዑ ኣለኹም ዲኹም? ዜድ እንታይ ዓይነት ቅፅዓት ትቐፅዐን ከም ዘላ ሄርሜላና ዓለም ቦሻ ዓይን ዘለዋ እተን ተቐፃዕቲ፣ ሓዲኽን ጤል ሓዲኽን በጊዕ ኮይንክን ድምፂ ኣስማዕና እያ ትብለን ዘላ። እስኪ ደሓን ንስማዕ እዩ። ማለት ሄርሜላ በይ። ሚት ያርጋ እኮ ነው። በሊ። ኦኬ። ኣብኡ ኩና፣ ናብዚ ቅርብ ኣይትበላ። እዛ ሁኑ። አንዷ ፍየል፣ እንደ ፍየል አንዷ ሜ ትበል። አንዷ። አዎ። ሄርሜላ በሊ። ሄርሜላ በሊ። በሊ። ኣቱም ኣሕዋት ክንደይ ከይክእሎ እየን እዚ ድምፂ ጤለ በጊዕ። ኣነስ ግርም ብለኒ ኣሎ ሲ። ናይ ጤልን ናይ በጊዕን ኮይነን ሲ ሞኪሮን ኦኬ ይኾና ምናልባት። ጤልን በጊዕን ከይነብራ እዘን ሰባት እዚአን። እንታይ እዩ እዚ ኩሉ ምምሳል? ከምዚ ዝኣክል ክእለት ኣለዎም ማለት ድዩ? ኣብዚ ታለንት ሓደ ሓደ ግዜ ግን እዚ ታለንት እዚ ሲ ካብ ቲክቶክ ውፅእ ኢለንስ ኣብ ሓደ ሓደ ሾው፣ ሓደ ሓደ መድረኻት ተዝወዳደራሉ ከሸንፋ ነይረን ኢለ እየ ዝሓስብ ኣሕዋት። ኣይመስለኩምን? ደሓን እስኪ ንቐፅል። ሓንቲ ካብዚ እኒኣ ትውቀጥ እያ ዘላ። እንታይ ዓይነት ኣክት ከም ዘለዋ ንርኣያ። Kasongo mbona wewe. Songa libala. Oh, yeah, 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 yeah. Kasongo mbona wewe. Mbona wewe. Mobali na ngai. Kasongo, yeah. Mobali na ngai. Kasongo mbona wewe. Songa. ህዝቢ ደለይ ብኣደባባይ ኢና ንበረው። ብጣዕሚ ዝገርም ኣንቱም ኣሕዋት፣ እዚ ኩሉ ስቃይካ ክትርኢ እንታይ ክትገብር ኢኻ? ታቱ ገለስ እንታይ እዩ ዝጠቅም? ኣንቱም ኣሕዋት እንታይ ይጠቅም እስከ ንገሩና። ውቃጦስ እንታይ እዩ ዝጠቅም? ጠቕሙ ንገሩና። እዚ ኩሉ ስቃይካ በሊዕካ ደሓር ከዓ ምስ ፀላእካዮ ድሕሪ ዝተወሰነ ግዜ ንዑ ጥፍኡለይ ኢልካ ዘይኾን መከራ ካብ ትሳቐሲ፣ እዛ ቆልዓ እዚኣ፣ እዛ ሓፍትና እዚኣ ሕዚ እዚ ኩሉ ስቃይ ካብ ትሳቐ እንታይ ኣእተዋ? ሱቕ ዘይትብል። ፈጣሪ እኮ ቆንጆ ገይሩ ፈጢርዋ እንድዩ። ዘይኣኽላ እንታይ ኢላቶ ነይራ? ደሓን እስኪ ንቐፅል። ሕዚ ኸ ዲቁን ዘይመምህር ሓደ ዳቆን ሓውና እንታይ እዮም ጋንይዎም ንእሽተይ ናይ ዘይምስምማዕ ነገር ንሪኦ ኣለና። እስኪ ንስማዕ እሞ። እሱ እኮ ላይቭ ኣየስተምህርን። ንሱ ናይ 20 ደቂቕ ረእይዎ፣ ስምዕዎ፣ እዚኣ ከዓ ከምዚ ኢላ ልክዕ ነሽነሽ ጋዜጠኛ፣ ንሱ ጋዜጠኛ ናይ ሃይማኖት እምበር መምህር ናይ ሃይማኖት እኮ ኣይኮነን። መምህር ሃይማኖት ምሸት ምሸት ከይሰለቸዎ ዝመክር። 8 ዓመት ምሂረ ኣለኹ ንሱ፣ 8 ዓመት ላይቭ ክወፅእ ኣይክእልን። 8 ዓመት ገድለ ቅዱሳን ኣንቢበ ኣለኹ፣ 8 ዓመት ክምህር ኣይክእልን። 8 ዓመት ኣብ ቴሌግራም ናይ ለይቲ ለይቲ ኖ ኖ ኣሎ ኣገልግል ኣይክእልን። ስለዚ እንታይ እዩ? ነዚ ሰብ ዘርጊ ንምፍታሕ ዘየምሩ ምስካም፣ እዚ ናይ ሰይጣን ስራሕ እምበር ብዙሕ ኣገዳስነት የብሉን። ብጣዕሚ ይገርም ኣሕዋት። እንታይ እዩ ዲቁና እዚ ሓደ ዲያቆን ሓውናስ ምባል ፅቡቅ ኣይኮነን። ተሰማሚዕኩም ንህዝብኩም ተተገልግሉ እዩ እቲ ውፅኢታዊ ዝኾነ ነገር ኣብቲ ሕብረተሰብ ክትፈጥሩ ትኽእሉ እምበር ከምዚ ኢልኩም ንስኻ ከምዚ ኢኻ ኣይተገልግልን ነይርካ መንፈሳዊ መምህር ማለት ምሸት ምሸት ከምዚ እዩ ገለ ዝበሃል ነገር ፅቡቅ ኣይኮነን። ዋላ እኳ ተዘየገልግል ማለት እዩ። ክልቴኹም መንፈሳውያን መምሃራን ክሳብ ዝኾንኩም ሰዓት እቲ ህዝቢ እውን ክፈትወኩም፣ እቲ ህዝቢ እውን ትምህርትኩም ሰሚዑ ናብ ናይ ፈጣሪ መንገዲ ንክመፅእ ሲ ተሰማሚዕኩም ተፋቂርኩም ይቕረ ተባሃሂልኩም ነቲ ህዝቢ ተተምህርዎ እዩ ፅቡቅ እሞ ተሰማሚዕኩም ኣምህሩና። ንዓኹም እውን ናይ ኣገልግሎት ዘመንኩም የብዝሐልኩም ክብለኩም ይደሊ። እምበኣርከስ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ ክቡራት ተዓዘብተይ። ኣብ መጨረሻ ሓንቲ ደጊመ ከዘኻኽረኩም ዝደሊ ነገር ግን እቶም ኣብ ሊብያ ዘለዉ ኣሕዋትና ተጋሩ ኢትዮጵያውያን ኤርትራውያን ብምሉኣቶም ኣብዚ ሰዓት እዚ ብጣዕሚ ኣብ ሕማቕ ፀበባ ስለ ዝርከቡ ድምፅና ነስምዕ እየ ክብለኩም ዝደሊ። እንተ ሎማዓንቲ ግን ሰላም።